ሰላም ሰላም ተኸታተልተይ፣ ከመይ ቀኒኽን ከመይ ኣለኽን? ሎማዓንቲ ከዓ ኣብ ሓድሽ ቪድዮ ተመሊሰ መፂአክን ኣለኹ። ሎማዓንቲ ናይ እንጀራ ከመይ ጌርና ብኪንዋን ብቦልቱግን ከመይ ጌርና ኣብ ሓደ መዓልቲ ከይመልአ ማለት እዩ ንጥቀም ንኽእል። ሎማዓንቲ ሰሉስ ለዊስና ንረቡዕ ነውፅኦ ከመይ ጌርና ኣነ ከርእየክን እየ። ኣነ ብሶኒ ለዊሰዮ፣ ሎማዓንቲ ከዓኒ ሰሉስ ኣውፂአዮ ሎማዓንቲ ንግሆ ማለት እዩ። ንስኻትክን ከዓ ሎማዓንቲ ሰሉስ እንተ ደኣ ኣዳሊኽንኦ ንፅባሕ ረቡዕ ከመይ ጌርክን እንጀራ ከምዛ ናተይ ተውፅኣ ትኽእላ ከርእየክን እየ። ናተይ ብጣዕሚ ክፅቡቕ መዓት ኮይኑለይ። እቲ ኪንዋ እንታይ ኣሎ፣ ቀዳማይ ነገር ኪንዋ እቲ ብልቱግን ብሉፅ ኮይኑ ዝረኸብኩ ብጣዕሚ ክልስልስ መዓት እዩ ዝገብሮ። ነቲ እንጀራ ክፈኩስ መዓት እዩ ዝገብሮ። ወላ ሓንቲ ከዓ ብዙሕ ከቢድ ነገር ኣይኮነን። 2 መዓልቲ 3 መዓልቲ ኣይተፀብዮን ኢኻ። ንግሆ ልውስ ኣቢልካ ናይ ንግሆ ናይ ሰዓት 8 ሰዓት 9 ዘሎ ግዜ ዘለክን ልውስውስ ኣቢልክን ኩለን ከርእየክን እየ እታ ኣጠቓቕማ ማለት እዩ። ከምዛ ኣነ እንጀራ ኣውፅኤ ዘለኹ ተውፅኣ ትኽእላ ኢኽን። ብጣዕሚ እያ ቀላል ነገር እያ። እሞ ከዓ እቲ እንጀራ ከዓ ክልስልስ መዓት ክፅብቕ መዓት እዩ። ጣፍ እምበር መን ሕውስዋስ ይብሎ ነዚ ዝበዝሕ እኳ ጣፍ እንዲ ከም ጣፍ ኣለዎ፣ ግን እቲ ኪንዋን ብልቱግን ከዓ ዝበለፀ ፅቡቕ ምስኡ ረኺበ እየ ኣነ ማለት እዩ። ንስኻትኩም ከዓ ከምኣ ጌርክን ክትጥቀማ ይምሕፀነክን። ደስ ከብል መዓት እዩ እቲ እንጀራ። በቃ ሕጂ ፈትና እሞ ኣብ ቀፃሊ ንስኻትኩም ከዓ ከምኡ ጌርክን ቀፂልክን ትሰርሓ ማለት እዩ። ንኣውደ ዓመት ኣለክን ብዓብዩ ብዓብዩ ከዓ ንዓኽን ንኩሉ ግዜ ከምኣ ጌርክን ትጥቀማ። ናብታ ዝበልኩኽን ክሕልፈክን እየ። ኣነ ኣብዚኣ ኣዳልየን ዘለኹ እቲ ሕውስዋስ እኽሊ እዩ። መብዛሕትኡ ጣፍ ኮይኑ ጣፍን መሸላን ስገም ቁሩብተይ ዕፉን ፊኖ ቁሩብተይ ማለት እዩ። ገረድዐ ካቢለ ከምዚኣ ገረዲዐ ኣብ ሶኒ ናይ ሰዓት ፍርቂ መዓልቲ ይኸውን። በዛ ሓንቲ ጎኒ ከዓ እታ ካልኣይቲ ቪድዮ ከዓኒ ኪንዋን ብልቱግን ኣብ ማሽን ገይረ ክጥሕኖ ኣዳልየ ኣለኹ። እዚ ትርር ዝበለ ገይረ እየ ገዲፈዮ። እዚ ብየማናይ ኢደይ ዘሎ ዝድዕኾ ዘለኹ ብኢደይ እቲ ሕውስዋስ እኽሊ እዩ ማለት እዩ። ሓይሊ ጣፍን መሸላን ኮይኑ ማለት እዩ። እዚኣ ከዓ እታ ማሽን ዝበልኩ ከዓ ብፀጋም ዘላ ከዓኒ ቁፅሪ 1 ማለት ቁፅሪ 1 ቁፅሪ 2 ክገብረልክን እየ። እዛ ቁፅሪ 1 ዘላ ከዓ እቲ ኪንዋን ብልቱግን ማሽን ገይረ ከምዚኣ ገይረ ይጥሕኖ ኣለኹ ማለት እዩ። እቲ ማሽን ናይ ፅሟቕ እዩ ናተይ። ኣነ ናይ ፅሟቕ ዝጥቀም ዘለኹ ብጣዕሚ ፅቡቕ ረኣዮ። ሕሩጭ ይመስል ድሮ ገፍገፍ ይብል ኣሎ። ማይ ከይኣትዎ ስለ ዝኾነ ነይነይ እንዳበልኩ ናብቲ ማእኸል ምእንታን ክበፅሕ ነይነይ እንዳበልኩ ናብቲ ማእኸል ክበፅሕ የብሎ ኣለኹ ማለት እዩ። ናብ ኩሉ ክበፅሕ ከዓ ሸር፣ ላይክ፣ ሳብስክራይብ ኣይትርስዓ ኢኽን። ረኣዮ ልክዕ በቃ ከምዚ ናይ እንዳ ጠሓኒት እዩ ገፍገፍ ዘብሎ ብጣዕሚ እንዳደኸመ ክኸይድ ከሎ ኣነ ከዓ ከምዚ ገይረ በቲ ሓደ ኢደይ ገይረ ነይነይ የብሎ ኣለኹ። በቲ ሓደ ኢደይ ካሜራ ሒዘ በቲ ሓደ ኢደይ ከዓኒ ንዕኡ ይቆፃፀር ኣለኹ። እቲ ብታሕቲ ነበረ ብላዕሊ፣ እቲ ብላዕሊ ነበረ ናብ ታሕቲ ምእንታን ክኸይድ ሕጂ ደኺሙ ከምዚ ኢሉ ሽዑ ወዲኡ ምስ በልክዎ ነዚኣ ማለት እዩ ማይ ክገብረላ እየ። ማይ ከምዚኣ ግብር ኣቢለ ገይረ እቲ ማይ ከምዚ ልብጥ ዝበለ ማይ ፀሓይ ዓይነት እዩ። ካልኣይ ግዜ ማሽን ክሃርሞ እየ ማለት እዩ። ኣብ ማሽን ከምዚኣ ገይረ ከዓ ህርም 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 ኣቢለዮ ክሳብ 2 ደቂቕ 3 ደቂቕ ዝኸውን ሃሪመ ማሽን ገይረ እቲ ውሽጡ ዘሎ ከዓ ሕቑን ሕቑን እንዳበልኩ እንዳዳወስኩ ኣቢለዮ ማለት እዩ። ምእንታን ኣብ ታሕቲ ከይተርፈኒ። ራእዮ ከምዚ ትሪኦ ዘለኹም በዛ ኣፍ ደገ ላዕሊ ከፊተያ ኣለኹ እታ ማሽን ማለት እዩ። መኽፈቲት ኣላታ ማይ መንጠቢት ብኡ ይዓፅዋ ኣለኹ። እታ ማሽን ትሰርሕ ኣላ ትቕፅል ኣላ። ብጣዕሚ ክፅቡቕ መዓት እሞ እቲ እንጀራ ክነግረክን ኣይክእልን እየ። ኣብ መጨረሻ ከርእየክን እየ ከመይ ገይረ ንግሆ ክሰንክቶ እየ። እዛ ማሽን እዚኣ ናተይ ዳርጋ 4 ዓመት ገይራ ኣላ እዛ ማሽን ካብ ዝገዝኣ ማለት እዩ። ደሓር ናይ ምሸት ከምዚ ኢሉ ፀኒሕኒ ሓፍ ኢሉ ማለት እዩ። እቲ ዝደዓኽክዎ ንበይኑ እቲ እኽሊ ጣፍ፣ መሸላ፣ ገለመለ ዝበልኩኹም ኩሉ ሕውስዋስ ማለት እዩ። ፃዕዳ ጣፍ ከማን የብሉን እዚ ፃዕዳ ጣፍ ኣይተጠቀምኩን ኣነ። እዚ ኪንዋን ብልቱግን እየ ዝጥቀም ዘለኹ። ፃዕዳ ጣፍ ኣይተጠቀምኩን ዋላ ሓንቲ። ቅድሚ ሕጂ ይጥቀም ነይረ፣ ሕጂ ግን ኣይተጠቀምኩን። ከምዚ ገይረ ካልኣይ ግዜ ድዕኽ ኣቢለዮ መሊሰ ማለት እዩ። ብድሕሪኡ ማሽን ቁሩብተይ ሃሪመዮ ኮፍ ኣቢለዮ ፀኒሐ ምሸት ማሽን ገይረ ውው ኣቢለዮ ነቲ ኪንዋን ነቲ ብልቱግን ሃሪመዮ ማሽን ገይረ። ሽዑ ከምዚኣ ገይረ ናፍታ ተለዊሳ ዝወዓለት ብሒቕ ከምዚኣ ገይረ ምንፊት ገይረ ምናልባት ጥረ ከይህልዎ ቁሩብተይ እቲ ትርር ኢሉ እቲ ኪንዋን እቲ ቡልቲ ግን መንፊት ገረ ከምዚኣ ገረ ከዓኒ ቀስ ገረ ማለት እዩ ብኢደይ ገረ ይዘቆ ኣለኹ። ብዙሕ ከማንሲ ኣየውፅእን፣ እቲ ጥረስ ብዙሕ ኣየውፅእን፣ ደሓን ኣድኪምዎ ተኣሊኹ ከዓ ስለ ዝወዓለ ተርኪሱ፣ ፅቡቕ ተርኪሱ። ካልኣይ ግዜ ምሸት ምስ ሃረምክዎ ፅቡቕ ደኺሙለይ ማለት እዩ። ተኸታተላኒ ኢኽን ክሳብ መጠረሽታ። ከምዚ ገረ ማይ ልቕልቕ ኣቢለ ነቲ ናይ ማሽን ማለት እዩ ናብኡ ገይረዮ። እዩ ማሽን ጥራያ ኮይና ማለት እዩ። ወዲኡ ወላ ሓንቲ ገበርኩላን በቃ እታ ኪንዋ ኣብዚኣ ጥራይ ግምጥል ኣቢለ ተዳዒኹ፣ ንግሆ ከዓ ተዳዒኹ ስለ ዝኾነ እቲ ናይ ረፍዲ ካብኡ ካልኣይ ግዜ ከምዚ ገረ ማለት እዩ ሕውስውስ ኣቢለ ይድዕኾ ኣለኹ ማለት እዩ። ሰዓት 10 ምሸት ማለት እዩ። ሰዓት 10 ምሸት ራእያ ሰዓት ኣብዚኣ ንህልክን ሰዓት 10 እየ ከምዚ ገይረዮ። ቅጥንጥን ኣቢለ ማይ ኣብዝሕ ኣቢለ እየ ዝገድፎ ኣነ። ብድሕሪኡ ንግሆ ኮይኑ ማለት እዩ። ኣኸልኡ ማይ የገረሉ ኣነ። ንግሆ ብዙሕ ማይ ገረሉ ስለ ዝሓደርኩ ንግሆ ከምዚኣ ገረ የፅልሎ ኣለኹ ኣብ ኩባያ ማለት እዩ። ምኽንያቱ ማይ ብላዕሊ ኣይጠቀምኒ ኣነ። ማይ ኣይትጠቀማ። ኩሉ ግዜ ዝብለክን ኣነ ማይ ኣይትጠቀማ ኣኽነ። ማይ ኣይትጠቀማ። ማይ ናይ ባዕሉ እቲ ምሸት ክትለውስኦ ከለኽን ብላዕሊ ብዙሕ ዝበለ ማይ ግበራሉ እሞ ሽዑ ማይ ቀንሳ ክትቁጥንኦ ከለኽን። ጨው ከዓኒ ብላዕሊ እየ ዝጥቀም ኣነ። እንድዒ ንስኽን ከመይ ኢኽን ትገብራ? ኣነ ብላዕሊ ተተጠቂመ እየ ፅቡቕ ዝወፀለይ እንጀራይ። ከምዚኣ ገረ ማለት እዩ። ዓቆኑ ኣጋጣሚ ዓቆኑ እዩ ኮይኑ ማይ ብዙሕ ኣየበልኩን። መሊሰ ናብኡ መሊሰ እየ ናብቲ ሒቕ ኣነ ማንካ ገረ ከምዚኣ ገረ እንዳረኣኹ ቀጢነያ ማለት እዩ። ኣነ ንግሆ ሰዓት 8 ከምዚ ገረ ቀጢነ፣ ግዜ ግን ስለ ዝነበረኒ ኣይ ሽዑ ንሽዑ ኣይሰንከትክዎን። ድሓን ቁሩብ ምስ ዓፈረስ ድሓን ከምኡ ኢሉ የርፍድ እሞ ድሓር ክስንክቶ እየ ኣብቲ ሰዓት 9 ኢለ 1 ሰዓት ተፀቢየ እየ ኣነ ሰንኪተዮ ነዚ እንጀራይ ማለት እዩ። ብጣዕሚ ፅቡቅ ኮይኑ ዓፍራ ስለ ዘለዎ ከም ዝበልኩኽን ገዲፈዮ ከም ዘለዎ። ድሓር ድሕሪ ሰዓት ተመሊሰ ከምዚኣ ገረ ማለት እዩ። ናይ መጀመርታ እንጀራና ብ300 ገረ እያ ነረ። ድሓር ግን ከትሕታ እየ። መጀመርታ ከምኡ ገረ ስለ ዘርሰንኳ 300 ኢላ፣ 280፣ 270 እኹል እዩ። ብጣዕሚ ሓዊ ብዙሕ ኣይፈቱን እዩ። ብጣዕሚ እዩ ፅቡቅ። ሓዊ ብዙሕ ከማን ኣይፈቱን እዩ። እንጀራ ናይ መጀመርታ ነዚኣ መሲላ ሓንቲ ውፂና ማለት እዩ። ክልስልስ መዓት እዩ። ኣነ ገሪምኒ እንድዩ። ኣቦታና እኳ ብዙሕ እዚ ኪንዋ፣ እዚ ቡልቱግ እባ፣ ሶሪ፣ እዚ ቡልቱግ ኣይንፈልጦን ኢና ብዙሕ ንሕና ኣይንዘርእን ኢና። ኣብ ካልእ ቦታታት ግን ቡልቱግ ትጥቀሙ ሰባት ስለ ዘለኹም ኮመንት ጸሓፋልና ኢኽነ ቡልቱግ ከመይ ዓይነት ጽቡቕ ምዃኑ፣ ኣነ ብጣዕሚ ጽቡቕ ፈትየዮ ማለት እዩ። ካልኣይ ግዜ ሳልሳይ ግዜ እስንክተሉ ዘለኹ እዚ ቡልቱግ ወዲኤስ ካልኣይ ግዜ ከማን ድሮ ኣምጺኤ ግን ክጽብቕ መዓት እየ ረኺበዮ። ኣይጸላእኽዎን። ስለ ዘይጸላእኽዎ ኣነ ኸኣ ንዓኻትኩም ከካፍለክን ኢለ መጽየ ማለት እዩ። እስኻትኩም ከኣኒ ኣተባብዓኒ፣ ሸር፣ ላይክ፣ ሳብስክራይብ እናገበርክን ኣበየናይ ሱፐርማርኬትኩም ትረኽቦ ኸኣ ኣብ ላዕሊ ክገድፈልክን እየ፣ ጽሕፈልክን እየ ኸኣ እቲ ኪንዋን ቡልቱግን ኣበይ ከም ትረኽቦ ኣጠቓቕማ ኣርእየክን ኣለኹ። እንከላይ ከኣኒ ሓንቲ ባረሲኤ ክስንከታ ከለኽን እንዳኾስክን ኩሉ ግዜ ትጥቀማ። እቲ ጣፍ ንታሕቲ ዝግ ይብል እሞ ድሓር ኣብ መጠረሽታ ብዙሕ ጽቡቕ ኣይወፅን እቲ ናይ መጠረሻ እንጀራታት። እንድሕር እንዳኾስና ንጥቀም ኮይንና ክንካስስ ከለና፣ ክንቀድሕ ከለና፣ ይቕረታ፣ ክንቀድሕ ከለና ኣኹስ ኣቢልና ነቲ ብሒቕ ማለት እዩ ንቐድሕ፣ መምስ ወዳእና ክንቀድሕ ከለና ክነኹስ ኣለና። እንተ ደኣ ኣብኡ ከለና ንለላዕሊ ጥራይ ንቐድሕ ኮይና እቲ ብታሕቲ ዘሎ ዝግ ይብል እሞ ድሓር ኣብ መጠረሻ ነውፅኦ እንጀራ ከምዚ ክብድ ዝበለ እዩ ዝኸውን። ከምኡ ከይኮነክን ድሕር ደሊኽን እስኻትክን ከኣኒ እንዳኾስክን ተጠቀማ ኣኽን። ነቲ ማእኸሉ፣ ኣብቲ ማእኸሉ ኮፍ ይብል እቲ ናይ ታሕቲ ዝግ ይብል እሞ ድሓር ጽቡቕ ኣይወፅን እቲ ናይ መጠረሻ እንጀራ ማለት እዩ። ከምዚኣ ጌርክን ብጣዕሚ ጽቡቕ እንጀራ ከተውፅኣ ትኽእላ ኣኽን። ኣነ ብጣዕሚ እየ ፈትየዮ ሓቂ ዘረባ ክልስልስ ከዓ መዓት ኮይኑ። ስለዚ እዚኣ ናይ መጠረሽታ ናይ እንጀራ ኣሰራርሓ ትመስል ማለት እዩ። ከምዚኣ ጌርክን ንስኻትክን ከኣኒ ስርሓ ይምሕፀነክን። ናብ ኩሉ ሰብ ክበፅሕ ሸር፣ ላይክ፣ ሳብስክራይብ ኣይትረስዓ እኽነ። ስለቲ ትገብሩለይ ምትብባዕ ከየመስገንኩ ኣይሓልፍን እየ። የቐንየለይ። ብኻልእ መደብ ክሳብ ዝመፅእ ሰሰናዩ። ቻው ቻው።